እቲ ዝመጽእ ወለዶ መጺኡ ኣሎ፣ ተንስኡ ብዓጀብ ንቀበሎ፣ ሃየ በቲ ዝርድኦ ዝፈልጦ፣ መርሓባ ብድሓን ምጻእ፣ ዌልካም፣ ቪልኮመን፣ ቤንቬኑ፣ ቤንቬኑቶ ንበሎ። ሓቦ ንግበር ሓቦ፣ ማይ ኣውዒና እግሩ ንሕጸቦ፣ ነብልዓዮ ነስትዮ ነጽግቦ፣ ነማምቆ ጋቢ ንደርቦ፣ ነሰንዮ ነኽብቦ፣ በቲ ሩባ በቲ ጎቦ፣ ምስ ዓበየ ክዓጅቦ፣ ይመሃር የጽንዓዮ የንብቦ፣ እቲ ባህሊ እቲ ታሪኽ ዓደቦ። ሓደራኻ ንበሎ ንላቦ፣ ሓደራኻ ኣሕሊፍካ ከይትህቦ፣ ንሓላፍ መገዲ ንወደቦ። ሰብ ምዃን። ደራሲ ተስፊት ዮሃንስ። ኣላይ ሚለን ተስፋጽዮን። ተዋሳእቲ ማሕበር ቲያትር በርሚንግሃም። ሃብታም ብተፈጥሮ ጽግዕተኛ ኮይኑ፣ ሃገር ከም ዘይብሉ ተቐንጢጡ ክብሩ። ሃይለ ገብሩ ምዃኑ እዩ። ኣብታ ደርፊ ሓንቲ ትድርበ ቃል የላን። ከምዚ ኸኣ ይብል፣ እስከ ንሕሰበሎም ኣቦታት ኣዴታት፣ ዓበይቲ ናእሽቱ ቆልዑት ህጻናት፣ ዝዓብዩ ዘለዉ ኣብ መዕቆቢ ስደተኛታት፣ ብተስፋ ዝጽበዩ ናይ ናጽነት ሰዓት። ይኣኽለና፣ ይኣኽለና ዝሓለፈ፣ ይኣኽለና፣ ይኣኽለና ዝሓለፈ፣ ከይንስእኖ ነቲ ዝተረፈ። ሰብ፣ ሰብ ንምዃን ግን እንታይ የድሊ? እቲ ዝሕሎ ንሓድሕዱ ይተሓላሎ ኣሎ። ምስ ውኻን ምስ ቁንጪ ክንነብር ዲና ተፈጢርና? ሰባት እኮ ኢና፣ ብሓርነት ክንነብር ዝግበአና ሰባት። ሓርነተይ ተመንጢለ ክብል ኣይክእልን እዚ ህዝቢ። ብዙሓት ፈቲኖሞ እዮም። ሜላ እዩ ክቕየር ዘለዎ። ፈለማ ግን ሰብ ምዃን የድሊ። ሰብ፣ ሰብኣውነት ዘለዎ ሰብ፣ ራህዋ ገዛእ ርእሱ ኣብ ካልእ ክርኢ ዝብህግ ሰብ፣ ብሰሓቕ ካልኦት ዝፍሳህ ሰብ፣ ንብጻዩ ከም ነብሱ ዘፍቅር ሰብ። በቃ፣ ፈለማ ሰብ ምዃን የድሊ። ክሓተካ እንዶ፣ ካብ ጌጋይ ተኣሪመ ኢልካ ክትወጽእ እንዳኸኣልካ፣ ንምንታይ ኢኻ ነዚ ዕድል እዚ ኣሕሊፍካዮ? ካብ ጌጋይ ሰብ ምዃን ተላሚደ እየ። ክሳብ ዝመውት ድማ ብህይወት ክነብር እየ። ብዋጋ መን ክጣላዓታ? ገጣሚ በየነ ሃይለማርያም ከም ቆሎ መሸላ ብትብል ግጥሙ፣ ብየማንካ ቅጻዕ፣ ብጸጋምካ ቅጻዕ፣ ምዕይ እንተበልካ ዝወድቀካ ስላዕ፣ ዕረቕረቕ እንተበለካ፣ እንተበለካ ጻዕጻዕ፣ ኣይተድንን ርእስኻ፣ ቅናዕ ደኣ ቅናዕ ከም ዝበሎ፣ ክሳብ ዝምውት ብህይወት ክነብር እየ። ከመይ ዝበሎ ስንክሳር ዘረባ ደኣሉ እዚ። ኩሉ ሰብ ስጋብ ዝመውት ዶ ኣይኮነን ዝነብር? ኣብ መዓልታዊ ህይወቱ ዝመውት ሰብ በዚሑ ኣሎ። ሞት ማለት ንዓይ ትንፋስካ ምጥላማ ዘይኮነ፣ ንስኻ ንሕልናኻ ምጥላም እዩ። እዚ ነገር እዚ ብፍጹም ኣይውዕሎን እየ። ክሳብ ዝመውት ድማ ኣብ ዝመሽመሸ ሕልና ዘይኮነ፣ ብህይወት ክነብር እየ። የይ፣ ኣታ ወዲ ንዓኻ እንዴ ዘይትኣቱ? ግደፍ ባእቶ። ከላእ፣ እዚ መጉባዕብዒ ኸኣ ይዛረብ ኣሎ። ንኺድ ደኣ ንኺድ። እዚ ዋርድያ ህይወት የብሉን። ምስ ምዉታት ኣይተዛርበና ዶ ጌርካያ? ማሚ፣ እንታይ ዓይነት ሰብ ከም ዘቕንኣኒ ትፈልጢ? ክኾኖ ዝምነዮ ንእሽተይ ዝመስል፣ ግን ከኣ ዓቢ ሕልሚ ኣለኒ። ክነግረኪ ዶ? ኣንቲ ቆልዓ፣ እንታይ ሓድሽ ነገር ኣሎ ድዩ? ዶክተር እየ ክኸውን ዝደሊ ዶ ትብሊ ነበርክን? እንታይ ደኣ ተረኽበ ሓሳብኪ ዘቕይር? ጠበቓ ምዃን ባህ ይብለኒ። ብዙሕ ሰብ ኣሎ ተጣባቒ ብዘይምርካብ ግዳይ ዝኸውን። ንሰብ ሓቂ ወትሩ ክጣበቐሎም እብህግ። ፈራዲት ምዃን እውን ካብኡ ብዘይፍለ እየ ዝደልዮ። ሰባት ሰኣን ቅኑዕ ፍርዲ ኣብ መዓሙቕ ከይነብሩ ጸግዒ ሓቂ ኮይነ ክፈርድ ይምነ። ዝበዝሑ ዝሓመሙ ኣብ ጎዳጉድ ስለ ዝሰፍሩ፣ ዶክተር ምዃን ግን። ሰላም ጓለይ፣ ሎሚ ነገር ደሓነን። ዕድመን ጥዕናን ይሃብኪ እምበር፣ ኣይ ኩሉ ከተርክብሉ እንዲኺ። ኣብ ኩሉ ንምብጻሕ ግን እዛ ትምህርትኺ ዘይምሕማቕ እዛ ጓለይ፣ ሓደራኺ። ኣስቴረይ፣ እዚ ክብለኪ ዝጸናሕኩ ስራሕ እዩ። ውሽጠይ ክኾኖ ዝምነዮ ግን ካብዚ ፍልይ ዝበለ እዩ። እዋእ፣ እሞ ናብታ መጽነቲና ኮፍ ኢልላ ዘሎ ወንበር ኢኺ ተቋምቲ ዘለኺ። ኣንቲ ማማ፣ እንታይ ደኣ ኾንኪ ብዛዕባ ሰብኣውነት እናዕለልኩ ሰይጣን ትጽውዒ? እንታይ ደኣ እሞ ክብል እየ? እቲ ምርጫ ኩሉ በጺሕናዮ። ደሓር ከኣ ፕረዚደንት ምዃን ናይ ቀተልቲ ጥራይ መኣስ ኮይኑ? ርህሩህ መራሒ መድሃኒት ህዝቢ እዩ። ከምዚ እውን ኣሎ እዛ ጓለይ። ማሚ፣ ኣብዚ ዓለም ዘሎ ኩሉ ተሪፉኒ። ከማኺ ዓይነት እምንቲ ሰብ፣ ሕልና ዘለዋ፣ ንፍቕሪ ዝኽፈል ዋጋ ዘየድክማ፣ ተስፋ ዘይትቖርጽ፣ ብዘብለጭልጭ ዘይትደናገር ክኸውን እየ ዝምነ። ኩሉ ቤተሰብ እናረሓቐኪ፣ ንስኺ ግን ካብ ኣሚንኪ ዘይትርሕቂ እምንቲ። በሊ ኣኽለኪ እዛ ጓለይ። ኖ ማማ፣ ከስተንፍስ ደልየ ኣለኹ። ፍቕሪ ኣቦ ኣለዋ ክትብሊ ከለኺ ይገርመኒ እዩ። ኣብዚ ዓለም ፍቕሪ ምህላው ዝመሃርክኒ ንስኺ እንዲኺ። ከምኡ እንተዘይከውን፣ ኣብ ማህጸንኪ ከለኹ ዝተኣሰረ ወላድየይ ከመይ ከፍቅሮ ይኽእል? ሰላም ጓለይ ይኣክል እንዶ። ክንፈላለ ዲና? ሓው ደልየ ውለድለይ እባ ክብለኪ ከለኹ፣ ተሓቢእኪ ክትበኽዪ ፍጹም ኣይርስዖን እየ። ስሚንቶ እንዳማትኪ ፋሕፊሕኪ፣ ስልጣነ ከተመላልሲ ዓቕሚ ሄዋን ኣኺለ። በይንኺ። ሰላመይ፣ ንስኺ ካብ ብዙሓት ትበዝሒ። ኣይኮነን ንስኺ ትኣኽሊ ህያብ ፈጣሪ ረኺበ። በይነይ ተዝኸውን እኳ፣ ንተመስገን ረሲዐ ህይወት ኣይምመስረትኩን። እሙን ምዃን ንርእስኻ እዩ። ናቱ እምበር ናተይስ የሕስበንን። ኣቦኺ እውን ናትና እምበር ናቱ ከም ዘይጨንቆ ርግጸኛ እየ። ንዕናይ ግዳ፣ ሰዓት ከይኣኸለ ኣብጺሕናሉ ግልብጥ ክንብል። ማማ፣ ኣነ ነዚ ዘዕግርግረና ዘሎ ሰብኣይ ንፖሊስ ክሕብር እየ። ክሳብ መኣስ ኢኺ ክትበኺ? ኣይ፣ ኩሎም ንሶም እዮም ሰላም ጓለይ። ተገልቢጦም ይስሕቁኻ። ምስ ዘሎን ዘለዎን እዮም። እምበር ፈቲነ እየ ሰላመይ። ንዕናይ እንዶ ግዳ። ማማ፣ ብሓቂ ግን ኣቦይ ብህይወት ኣሎ ትብሊ? ኣቲ ቆልዓ! ደሜ፣ በዓልቲ ቤትካ መጺኣ ጸኒሓ ሓቀይ? እወ። ዓይነት ሰብ ግን ይገርመካ ምሽ? ፍጹም ዘይትሕለል፣ ጸሓይ ኮነ ቁሪ ኩሉ ግዜ በቃ። ጽቡቓት ዘናቢል ክሉኪና፣ ጽቡቓት ዘናቢል ክሉኪና፣ ድኻም ወዲናዮም ስድራ ቤትና። ሪጋኣ ክትጽበ ዘንቢል ኣንጠልጢላ፣ ብጸሓይ ብንፋስ ከንፈራ ቀምሲላ፣ ካብ ጻዕዳ ክዳና ጸሊም ተኸዲና። በለኒ፣ ደርፍታት ሃይለ ገብሩ ተስተማቕሮ ኢኻ። ህይወትና እንድዩ። እቲ ዘሕዝነካ፣ ካብቲ ዝተደረፈሉ እዋን ጀሚሩ ስጋብ ሎሚ ዝስምዐሉ ዘሎ ምኽንያት፣ እቲ ህይወትና ይደጋገም ስለ ዘሎ እዩ። ይደጋገም ጥራይ። ኣብቲ እዋንቲ ስድራ ቤታት ምስ እሱራት ክራኸቡ እፍቀዶም ነይሩ። ኣይግረምካ እምበር፣ ዕድመ ጓለይን ዕድመ ማእሰርተይን ሓደ እዩ። ክሳብ ሎሚ ብዓይነይ ኣይረኣኽዋን። ከመይ ዓይነት ሰብ ኮን ትኸውን? ካብ ለባማትን እሙናትን ዝወለደት ደኣ ውሽጣዊ ውናነ ከም ትውንን ኣይጠራጠርን እየ። ሓበን ሃገር ትኩረልና እያ። እንታይ ግድኻ? ውሩይ ድምጻዊ ስቲቭ ወንደር፣ ንደቓይቕ ክትርኢ እንተ ዝከኣለካ ንመን ምረኣኻ ተባሂሉ ምስ ተሓተተ፣ ንጓለይ ኢሉ ከም ዝመለሰ ሰሚዐ ኣለኹ። ናፊቐያ። ምስላ ከምዚ በእምሮይ ቀሪጸዮ ዘለኹ ዶ ትመስል ትኸውን? ፋሕ በል! ተበተን! ንስኹም ደኣ ዋላ ብኣካል ተተበተንኩም፣ ብሓሳብ ግን ኣይትብተኑን ኢኹም። ልክዕ ከማይን ከም ኣማኒትን። በሬ ነብሲ ያሆ፣ ኣማኒ ትበሃል መተኣስርቲ ዶ ደኣ ኣለሃና? ኖ፣ ንዓይ እምበር መተኣስርተይን መፋትሕተይን። ኣብዚ ምሳይ ኣላ። ብኽያታ ይስማዓኩምን ኣሎ? ብመንፈስ ምሳይ ኣላ። ብኣካል ድማ ምስቲ ሽመቱን ሽጉጡን ንድላዩ ዝጥቀመሉ ዓመፀኛ ኣላ። ስለዚ ጉዳይካ ምስ ኣማኒትን በዓል ሽጉጥን ዝተተሓሓዘ እዩ ዝኸውን ዘሎ። ሰብ ምዃነ፣ ሰብ ምዃነ፣ ኣብ ዓለም ክነብር ምኽኣሉ ምስኣነ። ሓቂ እዩ ተወልደ ረዳ። ምንባር ቀሊል ኣይኮነን። ምስ ኣማኒት ኣብ ህልም ዝበለ ፍቕሪ ከለና፣ ሓደ በዓል ደመይ ካብኣ ክርሕቕ ክልተ ግዜ ሓቢሩኒ። ኣፍቂረያ ገለ በሃሊ እዩ። ሓላፊ እዩ ኸኣ። ናይ ጥፍኣት ሓላፊ። ኣብ ሳልሳይ ግዜ ሰብ ብረት መጺኦም ኣብዚኣ ደርብዮምኒ። ድሕሪ ናይ 3 ዓመት ምእሳር ወጺኤ ነይረ። ኣማኒት ግን ኣይጸንሐትንን። ኣብ ኣጻምእ ሲናይ ኩሊታ ወሲዶም ኣብ ጋህሲ እትዮማ። ኣብ መሪር ሓዘን ከለኹ፣ ከምታ ናይ መጀመርታ ጠላም ከደኖ መጺኦም ሸፊኖም ኣብዚኣ የእትዮምኒ። ብኣካል ምስቲ ዓማጺ ኣላ ኢለኩም ነይረ። ውላድ ኣትሪፎም እዮም ከኣ። ተጠንቀቑ እስኪ፣ ስሩዓት ኣትዮም ኣለዉ ኣብዚ ቤት ማእሰርቲ። ስሩዓት? ወይ ዘመን! ኣታ ወዲ፣ እቶ እንድየ ዝብለካ ዘለኹ። ንኺድ እስከ፣ ይድሀሎ ተዓርናስ። ብቐደሙ እውን እኳ ምስ ምዉታት ኣይተዛርበና ኢልካ ነይርካ ኢኻ። ኣስቴረይ፣ እንታይ ደኣ ትበኺ ኣስቴረይ? ኣይደሓናን ዲና? ሰላም ጓለይ፣ እዚ ዘረባ ካበይ ኣምጺኽዮ? ኣየናይ? ናይ መኣስ ዘረባ? ኣቦኺ ብህይወት ምህላውን ዘይምህላውን ስለምንታይ ሓቲትኪ? ንገርኒ፣ ንገርኒ እቲ ምስጢር። እመንኒ፣ ዝሰማዕክዎ የብለይን። ግዜ ስለ ዝነውሓ ግን ፈሪሐ። ሓቂ ደኣ ሰላም ጓለይ፣ ኣብዛ ዓለም ብህይወት ዝነብር ሰብ እኳ የለን። ብህይወት ክሳብ ዘለና ኢና ክንፋቐርን ክንተኣማመንን ዘለና። ክንመልሶ ብዘይንኽእል እሞ ምቕባጽ እዩ እቲ እንኮ ኣማራጺ። ስለዚ ሓቂ ንገርኒ እዛ ጓለይ። ካባኺ ይፍለየኒ። ብንጹር ዝፈለጥክዎ የለን። ግን ኣብ ትምህርቲ፣ ኣብ ገዛውቲ ከዕልሉ ከለዉ፣ ንኽስቶ ኣቦኡ ሞይቱ ከሎ ኣይፈለጡን፣ ንኽስቶ ሓዉ ሞይቱ ከሎ ኣይተነግሩን። ኣዲኡ ብዙሕ እዩ ዝበሃል። እቲ ናህና ኸኣ ተሓቢኡና ከይህሉ ስለ ዝፈራሕኩ እየ። ጠበቓ ክኸውን እየ ዝደሊ ዶ በልኪ? እዚ ህዝቢ እዚ ዝጣበቐሉ ይደሊ ኣሎ። ከም ጠባቕ ርእስና እንዳነቕነቕና ከም ንኸይድ እባ ገበሩና። ግን ኣጆኺ፣ ኩሉ ክዝንተወኒ እዩ። እቲ ኮነሬለ ዝብል ጀልጋድ ከኣ፣ ኣዴኺ ብኽብረታ ተለሚና ኣይሰምዐትን፣ ልቢ ዕቤ ተጸሚመያ ይብለኒ። ግደፍዮ ደሓን፣ ጥዕና የብሉን ንሱሲ። እምበር፣ ጥዕና ዘለዎ ሰብ ደኣ ሰይቲ ዓርኩ ዶ ምነ እዩ? ማሚ፣ መዓልታዊ ህይወትኪ ፈተና ኮይኑ፣ ሓደ ነገር ሓሲበስ፣ ፈተና ከይውስኸልኪ ስለ ዝፈራሕኩ ግን፣ ኣብ ውሳነ ምስ ነብሰይ ምርድዳእ ስኢነ። ግን ዝገበርኩ ይግበር የፍቅረኪ እየ። ሎም ሎምስ ዘረባኺ ቁንቁኛ ዶ ተውጽሉ ኣለኺ ሓቀይ? ወላ ወላ ክሕዘኪ ከኣልኩ። ከምቲ ንቡር ዓቕሚ ኣዳም ኣኺለ፣ ዓቕሚ ሄዋን በጺሐ፣ ናብ መመረቕታ በቒዐ ክኸውን እዩ ነይርዎ እቲ ዘረባ። ኣብ ግዜና ግን ዓቕሚ ኣዳም ክሳብ ዝኣክል ክስደት ተዘይክኢሉ ገለ ጸገም ገይሩ ኣሎ። መርገም ዶ ኣለዋ እዛ ሃገር? ሰላመይ፣ ወዲ ሰብ ንመርገም ብገዛእ ፍቓዱ እዩ ናብ ህይወቱን ናብርኡን ዘምጽኦ። ጭካነን ዓመጽን ምምናይ፣ ዓገብ ዘይምባል፣ ሓቂ ዘይምምስካር፣ ብበደል ካልኦት ምውዛይ እንተጀሚርካ፣ መርገም ባዕልኻ ኢኻ ኣምጺኻዮ። ደሓር ከኣ ዝተሰደ ከም ዝተመረቐ፣ ዝተረፈ ከኣ ከም ዝተረግመ እንተተወሲዱ፣ ንርእሱ መርገም እንደኣሉ። ግና ኣንቲ ሰላመይ፣ ክትወጺ ዶ ሓሲብኪ ኢኺ? እንድዕሉ፣ ከምኡ ዝሓይሽ መስለኒ። ሓሳበይ ካብ ምግላጽ ስለ ዘይቁጠብ፣ ህይወት ኣቦይ ኣባይ ክድገም ይኽእል እዩ። ኣነ ግን እናሰሓቕኩ ዘይኮንኩ፣ እናበኸኹ እየ ክስደድ። መሊሰ እናረሓቕኩ፣ መሊሰ ዝኸብድ ቃንዛ ተሰኪመ እየ ክጓዓዝ። እንድዕሉ። ደሓን እዛ ጓለይ፣ ኩሉ ሓሳብኪ ይርድኣኒ እዩ። ኮፍ ኢልና ኸኣ ዝሓይሽ ክንመክር ኢና። ኣይትብከይ መቐረተይ፣ ኣይትብከይ። ናይ ዕለተ ልደትኪ ሕምባሻ ክንቆርስ። ጓል እምበር ኢኺ ኣኺልክለይ። ኣብ ዕለተ ልደተይ እንድየ መሊሰ ዝቑንዞ። 18 ዓመት መሊአ ክብል ከለኹ፣ ኣቦይ ከኣ 18 ዓመት ተመንጢሉ። ደሓን በቃ ንዕናይ ሕራይ። ደሜ ሓወይ፣ ሎሚ ኣዝዩ ከቢዱካ ኣሎ። ትማሊ ኣብ መርመራ ገለ ብተነቃፊ ኣካላትካ ዶ ሃሪሞምኻ እዮም? እዞም ሕሩማት ርእስኻ ክሃርሙ ከለዉ እኮ። ወጋሕታ ዝቐረበ መስለኒ ኣሎ። ወጋሕታ ክቐርብ ከሎ ለይቲ ኣጸቢቑ እዩ ዝጽልምት። ለይትና ድማ ካብዚ ንላዕሊ ክጽልምት ዝከኣል ኣይመስለንን። መዋእሉ ጸልማት። እቲ ትማሊ ንዓይ ንዓኻ ብርሃን ኮይኑ ዝስምዓና ዝነበረ፣ ንብዙሓት ሰባት ጸልማቶም እዩ ነይሩ። ልክዕ ከምዚ ሕጂ ናህና ጸልማት ንገሊኦም ብርሃን ኮይኑ ዝስምዖም። ወዲ ምዕራፍ እንድዩ ምስ ካልኣዩ ለይቲ ተወሲዱ። እታ ቀያሕ እባ እታ ጸላም ይብሉ ነይሮም ነተን ግናያት ኣጭርቕቲ። ፈሪሐ ኣለኹ። ወዲ ምዕራፍ ንፉዕ ጸሓፋይ እዩ። ሰላም እንተዝኸውን ህይወትና ምሰነዶ እየ ዝብል። እንታይ ትብል ኣለኻ ኣንታ? ኣነ ደኣ ፍጹም ዘይሰማዕኩ። ኦ፣ ሽዓ ቀም ኣቢልካ። ግን እባ ክሓተካ፣ ኣብዚ ወጻኢ ሰብ ኣለዉ ዝበሃልሲ ከመይ እዩ? ዋ፣ እንታይ ኢኻ ትብል ኣንታ? ወጻኢ ደኣ እሞ ቅድሚ ደርጊ ዝጀመረ? ኣይትሕዘና ኣለኻ። ሰብ እናሞተ ዝነብርን እናነበረ ዝነብርን ኢልና ኣብ ክልተ መቒልናዮ እንዲና። ሽገይ ሃቡኒ፣ ሽገይ ሃቡኒ፣ ሽገይ ሃቡኒ፣ ኣይተጸብዩኒ ዝብል ደርፊ ተወልደ ረዳ ዝደግሙ እምበር። ተረዲኤካ። ብፍላይ ድማ ሰብ ጥበብ። ጥበብ ሓይሊ ኣለዎ። ንህዝቢ ጠሚሩ ክኸይድ ተኾይኑ ግና መጀመርያ ንባዕሉ ጥምረት የድልዮ። ሓይሊ ጥምረት ክወሃሃድ ኣለዎ። ዘይቀለዓለማዊ ሓንጎል ድማ ክፈሶ ይግባእ። ጥበብ ኩሉ ግዜ ኣማእዛኒ እምበር ተማእዛኒ ክኸውን የብሉን። ኣብ ዓወት ክትበጽሕ ኩሉ ግዜ ትብዓት ዘድልየካ እኳ እንተኾነ፣ ቅድሚ ትብዓት ግና ጥበብ የድሊ። መትከል እውን ይሓትት እዩ። ክትሰምዖን ክሰምዓካን ኣለዎ። ኣብ ዘለዎ ሰላም ይስዓቦም። ተወልደ ረዳ፣ ኣብራር ዑስማን፣ ዓብደላ ኣቡበከር ወትሩ ምሳይ ኣለዉ። እንታይ ክትረክብ ደኣ ኣእሲርካና ይብሉኒ ንኾን መቸም። ግና ጥበቦም ሓይሊ ስለ ዝውስኸለይ ኩሉ ግዜ ምሳይ እዮም። ኤርትራ ኣእዳዋ ዘርጊሓ ትቕበሎም እዋን ቀረባ ግበረሎም። ናትካ ዘደንቐኒ ነገር እኳ እዚ እዩ። ልዕሊ ቃንዛኻ ቃንዛ ካልኦት ሰባት ይስምዓካ። ቅድሚ ሕልምኻ ሕልሚ ካልኦት ክትርኢ ትደሊ። እምቧ። ዓብደላ ኣቡበከር ግን ኣይፈለጥኩዎን። ዓብደላ ኣቡበከር ኤርትራ ትናፍቖ እያ። ብጥዑም ሙዚቃ ፈሲህዋ እዩ። ካብቶም ዳግማይ ብሙዚቃ ከፈስህዋ ሃረር ኢላ ትጽበዮም ደቃ ሓደ እዩ። ኣብ ሰማንያታት ዝተሰርሐ ሙዚቃ ዳርጋ ኢድ ዓብደላ ዘይሓለፎ የለን ክበሃል ይኽእል። ሽገይ ሃቡኒ፣ ሽገይ ሃቡኒ። ኣነ ኸ ታይ ድዩ ዝረኣየኒ መስለካ? ኣብራር ዑስማን ዓዲ ክኣቱ ከሎ፣ ኣብቲ መዕርፎ ነፈርቲ ምስ በጽሐ፣ ተንበርኪኹ፣ "ሃገረይ፣ ዘፍቅረኪ ናይ ልበይ፣ ከም እኽለ ማይ ኣየር ናይ ምንባር ግድነት፣ ዝለዓልኪ ባህገይ ኢኺ ቅዱስ ክውንነት። ምፍላይኪ ጸልማት እዩ ዘይወግሕ ለይቲ፣ ከም ኣድማስ ብዘይ ጸሓይ ዘይብሉ መብራህቲ" ኢሉ ክደርፍ ከሎ፣ ብጀኻ ኢለካ ኩልኹም ኢሉ እዩ ዝረኣየኒ። ብርግጽ እየ ዝብለካ፣ ጸላኢና በተን ይኣክል ናይ ዝሓለፈ፣ ኢደ ኢድካ ኢሉ ዝተሓቋቖፈ፣ ዝመስልዎ የለን ናይ ኣሕዋት ጥርናፈ እናበሉ፣ ደርፊ ባርያ ዝደግሙ ከም ዝህልዉ እሙንቶ ኣለኒ። ኣታ ታይ ደኣ መድሃኒት ከይሃብኩምና ውዒልኩም? ጉዳይ ጥርዚ በጺሓ እኮ። ክሳብ ትሞቱ ኢኹም ትስሕቑ ሓቀይ? ከላእ፣ መጺኡ ኸኣ። እዛ ሰዓት እዚኣ ሎሚድኩማ ዶ ሓቀይ? ጽንሑመ ጥራይ ክንርአ ኢና። ንኸይድ፣ ንኸይድ፣ ንኸይድ እስከ። ናይ ሎሚ ናይ ኣስቤዛ ክሕግዘኪ እየ። ገንዘብ ካበይ ከም ዝረኸብክዎ ግን ሕጂ ይነግረክን እየ። ክስታይ ከኣ ባስቴረይ። መኽሰበይ፣ ኩሉ ካብ ልክዑ ይሓልፍን እዩ። ኣብ ህይወት ነባር ዝበሃል የለን። ኩሉ ተለዋዋጢ እዩ። ብፍቕሪ ኸኣ ዘይመልእ የለን። ሕስብ ተበልክዎስ፣ ኣነን ከማይን ዝበሉ ስደት ምኻድ ማለት ባህጊ ዓመጽቲ ኢና ነስምር ዘለና። ስለዚ ኣብዚ ኮይነ ዓቕመይ ክገብር ወሲነ ኣለኹ። ኣይ እቲ ካብ ፈለምኡ ክኸውን ዝነበሮ ደኣ እዚ እንድዩ። ርስትኻ ምሕዳግ ሽግርካ ምንዋሕ እዩ። የግዳ ኣባጊዕ ዝመስሉ ተዃሉ በዚሖም ስለ ዘለዉ ዘይምግራህ እዛ ጓለይ። ከምዛ ናይ ልብን ኩሊትን ዝምርምሩ ሓሲብኩም ኢሎም እናኣሰሩ ደኣ ተዛሪብካ እንታይ ክገድፉልካ? ዝገብር ነዲኡ ነይነግር ድዩ ዝበሃል? ኣጆኺ። ሕጂ ግን ነዞም ኣብ ስደት ዘለዉ ትኸውን ዝጸሓፍክዋ መልእኽቲ ከንብበልኪ። ናብ ኩልኹም ደለይቲ ፍትሕን ደሞክራስን፣ ፍትሒ ንምንጋስ ኣብ ተካይድዎ ቃልሲ ዓወት ይሃብኩም። ህይወትና ከመይ ምህላዉ ምንጋር ዘድልየኩም ኣይመስለንን። ጥምረትኩም ንጽበ ኣለና። እኩብ ደሃይኩም ብሓደ ድምጺ ኣስምዑና። ፍትሒ ሓንቲ እያ። ጨለይዳ ኣይተውጹላ። ተሓዚና ኣብ ምፍልላይኩም ዝዛውን ዘሎ። ስነ ጥበባዊት ይርጋኣለም ፍስሃ፣ ነብስና ኣብ ቦታ ስድራ ቤት እሱራት ኣእቲና እንተንሪኣ፣ ፍትሒ ንምምጻእ ክንድዚ ግዜ ኣይምወሰደትን ዝብል ጽሑፍ ኣንቢበላ። እቲ ሓቂ እዚ እዩ። ኣብ ከብዲ ጽጉብ የለን ጥሙይ ኣይትግበርዎ። ኣብ ቦታና እተዉ። ቃንዛና ናይ ደቓይቕ ዕረፍቲ የብሉን። ብሓሳብኩም ነብስኹም ኣብ መጋርያ ሓዊ እትውዋ። ካብቲ ነበልባል ሓዊ ክትወጹ ዘሎን ዘየለን ምጸለኹም። ናብራ እሱራት ድማ እዚ እዩ። ነዚ ክትብሉ ንሕብረት ኣይትተሓሰሙ። ዝግበር እምበር ዝንገር ተወዲኡ እዩ። ብፍላይ ስነ ጥበባውያን ጥበብኩም ዋጋ ክህልዎ መዝሙር ሓቂ ዘምሩሉ። ተዋሳእቲ ኣነባብራና ኣንጸባርቕዎ። ሓደራ፣ ብጥበብ ኣይትላገጹ። ነቶም ለይትን ቀትርን ሓበሬታ ክትምእርሩ ዕረፍቲ ዘይብልኩም ጋዜጠኛታት ምስጋናይ ልዑል እዩ። እዚ ህዝቢ ብልቢ እዩ ዘፍቅረኩም። መንፈሰይ ንስደት ኣንቂሉ ቀንዩ። ሕጂ ግን ሓሳበይ ቀይረ ኣለኹ። ኣብዚ ኮይነ ክቕበለኩም እየ። ዓወት ይሃበና። እዋእ፣ ትረኽብዮም ሰባት ኣለዉ ድዮም? ወረ ካበይ ካበይ ክምጽኽዮ እዚ ቃላት? ኣስቴረይ፣ ድምጺ ሰላም ዝጋወሓሉ ግዜ ቀሪቡ እዩ። ንሕናን ፍቕርቲ ስልጣንያናን ድማ ኣብ ቀረባ መጻኢ ከነዕርፍ ኢና። ኣፍ ክስዓር እዛ ጓለይ፣ ኣፍ ክስዓር። ገዛ ዶ ክትጸንሒ ዝጸናናዕ ከይህልወኪ? ኖ፣ ናይ መወዳእታ እናበልኩኺ፣ እዛ ደብዳቤ ግዜኣ ስለ ዝኣኸለ ኣንቢበልኪ እምበር፣ ነዊሕ ዝገበረት እያ። ንዕናይ ደኣ እምበር ሕውስውስ ኢኺ ኣቢልክለይ ዘለኺ። ከምታ ኣማኒት ኣብ ውሽጠይ ዘላ፣ ኤርትራ ኣብ ውሽጢ ዓለም ምህላዋ መረጋገጺ የድልየኒ ኣሎ። ክልተ ዓይነት ቤት ማእሰርቲ ኣሎ፣ እቲ ሓደ ናይ ገመድ፣ እቲ ሓደ ናይ ሕልና ዝበልኩሞ ክበርሃለይ ምደለኹ። ኣብዚ ረመጽ ዝስሕቕ ሰብ እንታይ ዓይነት ሓይሊ እዩ ተዓዲልዎ? ዓወትን ሞትን ምፍልላዩ ጸጊሙኒ። ዓወት ሞት ዝኾነሉ፣ ሞት ዓወት ዝኾነሉ ኣጋጣሚ ኣሎ ድዩ? እንታይ እየ ዝኸውን ዘለኹ? ንስኻ ዕድለኛ ኢኻ። ዝኾንካዮ ክትፈልጥ ትጋደል ኣለኻ። ዓቕሊ እንተጌርካ ኩሉ ነገር ሰናይ ክኾነልካ እዩ። ግዙእ ሕልናኻ ምዃን ንገዛእ ርእስኻ ዕረፍቲ ምሃብ ስለ ዝኾነ፣ ኣጆኻ፣ ሰብ ኢድን እግርን እምበር ሕልናን ልብን ክኣስር ኣይከኣሎን እዩ። ስለዚ ንውሽጥኻ ሓራ ኣውጽኣዮ። ማእሰርቲ ዓመጽ ይኣኽላ ነብስኻ። ጭንቀትን ተስፋ ምቑራጽን ዕንወት ኣእምሮ ስለ ዘኸትሉ፣ ንኣሰርትኻ ኣይትሓግዝ። ኣጆኻ፣ ኩሉ ነገር ሰሓቅ ክኸውን እዩ። ከመይ ዝበልኹም ህድኣት መንፈስ ኢኹም። እዛ ናትኩም ዓለም ሞራል ኣለዋ። እዚ ዋርድያ ክልብም ግዲ ደልዩ፣ ሰላም እንተኾይኑ እንታይ ክብሉኒ እዮም ይብለኩም ነይሩ። ንሕና ምስ ርእሲ እምበር ምስ በትሪ ባእሲ የብልናን በሎ። እንተኽኢሉ ንነብሱ ሰላም ይሃባ። እዋእ፣ እንታይ እየ ዝሰምዕ ዘለኹ? ፈጺምኩም ኣይትቕየሙሉን ኢኹም ማለት ድዩ? እወ፣ ሕጊ ተዘይተቐይሙሉ ንሕና ባእሲ የብልናን። ሽዑ ንኹላህና ዝዳኒ ሕጊ ክህሉ እዩ። ሕጂ ሰብ ክኾን እንድሕር ደልዩ ግና ሓግዞ። ሰብ ምዃን ዋጋ የኽፍል እዩ። ነቲ ዋጋ ክነካፍሎ ግና ድሉዋት ኢና። ጓለይ ክሳብ ትመውት ብህይወት ክትነብር እንተኾይና ሰብ ክትከውን ኣለዋ። እስከ፣ እስከ፣ ልክዕ ከም እስከ ኣዲኣ። ሓንሳብ፣ እስከ ሓንሳብ። ይዕለል ኣሎ። ዕለልታ ሰማዕ ኣሎ። እስከ ሓንሳብ። ይዕለል ኣሎ። ይዕለል ኣሎ ብኹሉ ወገን። ይዕለል ኣሎ፣ እቶም ሰባት። እስከ ሓንሳብ። ብርሃን ኮይኑ። እዎ። ኣታ ተስዎም። ይዕለል ኣሎ። ኣተስዎም ንኹሎም። ብርሃን ኮይኑ። ኣተስዎም ዝደቀሱ። ኣተስዎም ይዕለል ኣሎ። ኣታ ግደፍዎ ዶ። ኣተስዎም። ብርሃን ኮይኑ። ኣተስዎም ዝደቀሱ። ይዕለል ኣሎ። መስትያት ቤትና። መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለየ ጽሑፋት፣ ተንቀሳቓሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። ክፉት ልሳነይ መን እዩ ዝዓጽወኒ? ኣይሰግድን ኣነ ኣብ ጣዖት ምላኺ። ክጣወኺ ግና ንመሰለይ ፍትሒ።